ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ 13 ለካቲት ዝተዳለወ ዕለታዊ ዜና እንሆ። ዜና ሒዘልኩም ቀሪበ ዘለኹ ናጽነት በርሄ እየ። ብመጀመርታ ኣርእስታቱ። ኣብ ንኡስ ዞባ ደቀምሓረ ወፍሪ ምልላይ ሓበላ ዓይኒ ይካየድ ኣሎ። ማእከል ትምህርትን ዳህሳስን ንተምሃሮ ስልጠና ሂቡ። ኣብ ንኡስ ዞባ ሰንዓፈ ኣብ ሕፍስ ዝተባህለት ዓዲ ላም ሰለስተ ማናቱ ወሊዳ። ኢራን ዓቕሚ ሊባኖስ ንምድንፋዕ ወተሃደራዊ ደገፍ ክትገብር ድልውነታ ገሊጻ። ሓደ ሲሶ ካብ ዓሌታት ሓሳኹ ሓደጋ ምጽናት ኣንጸላልይዎም ከም ዘሎ ተገሊጹ። ዝርዝር ዜና። ኣብ ንኡስ ዞባ ደቀምሓረ ብምትሕብባር ሃገራዊ መደብ ምክልኻል ዑረትን ጨንፈር ሚኒስትሪ ጥዕና ዞባ ደቡብን ወፍሪ ምልላይ ሓበላ ዓይኒ ይካየድ ኣሎ። እዚ ከም ኣካል ናይቲ ብደረጃ ዞባ ዝሰላሰል ዘሎ መደብ፣ ካብ ሆስፒታል ዓዲ ቀይሕ ብዝመጸ ጉጅለ ክኢላታት ዝካየድ ዘሎ ወፍሪ ብጽቡቕ ይትግበር ከም ዘሎ ዝሓበረ መራሒ ናይቲ ጉጅለ ኣቶ ኣኽሊሉ ዘይድ፣ እቲ ዕላማ ሓበላ ዓይኒ ዘለዎም ሰባት ኣለሊኻ ብምጽናሕ ኣብ ሆስፒታል ዓዲ ቀይሕ ዘድሊ ሕክምናዊ ረድኤት ንኽግበረሎም ምዃኑ ገሊጹ። ብዘይካዚ ኣብቲ መስርሕ መነጽር ንዘድልዮም ናይ ምዕቃን፣ መድሃኒት ንዘድልዮም ድማ መድሃኒት ብነጻ ይወሃብ ከም ዘሎ ብምብራህ፣ ፍልይ ዝበለ ተርእዮ ምስ ዘጋጥም ናብ ኣስመራ ከም ዝለኣኹ ኣነጺሩ። ኣቐዲሙ ኣብ ንኡስ ዞባ ሰገነይቲ ብዝተኻየደ ወፍሪ ምልላይ ሓበላ ዓይኒ ንልዕሊ 400 ሰባት ዝተፈላለየ ኣገልግሎት ከም እተዋህበ፣ ኣብ ንኡስ ዞባ ደቀምሓረ ድማ ዛጊት 700 ሰባት ተመዝጊቦም ምህላዎም ክፍለጥ ተኻኢሉ ኣሎ። ወፍሪ ምልላይ ሓበላ ዓይኒ ናብ ንኡስ ዞባታት ማይ ዓይኒ፣ ጾሮና፣ ሰንዓፈን ዓዲ ቀይሕን እውን ክቕጽል ምዃኑ እቲ ዝተረኽበ ሓበሬታ የነጽር። ብሚኒስትሪ ትምህርቲ ዝእለ ኣብ ከተማ ኣስመራ ቀጽሪ ኤክስፖ ዝርከብ ማእከል ትምህርትን ዳህሳስን ን60 ተምሃሮ ማእከላይን ካልኣይን ደረጃ ኣብ ምግጥጣም ሮቦታትን ምድላው ፕሮግራማትን ዘተኮረ ናይ ክልተ ሰሙን ስልጠና ሂቡ። ዕላማ እቲ ማእከል ተምሃሮ ዘመናዊ መሳርሒታት ተጠቒሞም ናይ ምምሃርን ምምርማርን ባህሊ ንኸስርጹን ንኣሽቱ ሓበራዊ ፕሮጀክትታት ንኽሰርሑን ንምትብባዖምን ምዃኑ ካብ ኣባላት እቲ ማእከል መምህር ሰልጠነ ባህታ ብ8 ለካቲት ኣብ ዝተኻየደ ስነ ስርዓት ምምራቕ ሓቢሩ። እቲ ማእከል ቅድሚ ሕጂ ኣብ እዋን ፌስቲቫል ጥራይ ኣገልግሎት ክህብ ከም ዝጸንሐ ጠቒሱ ድማ፣ ካብ 2007 2018 ጀሚሩ ግን ብጨንፈር ሚኒስትሪ ትምህርቲ ዞባ ማእከል ንዝተለለዩ ተምሃሮ ኣብ ናይ ሴሚስተር ዕረፍትን ክራማትን ስሩዕ ኣገልግሎት ይህብ ከም ዘሎ ገሊጹ። ሰልጠንቲ ብወገኖም ዝቐሰምዎ ስልጠና ንዝነበሮም ድሩት ኣፍልጦ ዘዕቢ ኮይኑ ከም ዝረኸብዎ ብምሕባር፣ ኣብ ቀጻሊ ብዝሰፍሐ ዝካየደሉ መንገዲ ክናደ ተላብዮም። ኣብ ንኡስ ዞባ ሰንዓፈ ኣብ ምምሕዳር ከባቢ ጨጓሮ ዓዲ ሕሾ ኣብ ሕፍስ ዝተባህለት ዓዲ ብ22 ጥሪ ላም ሰለስተ ማናቱ ወሊዳ። እዚ ክስተት እዚ ኣብቲ ከባቢ ቅድሚ ሎሚ ተራእዩን ተሰሚዑን ከም ዘይፈልጥ ዋና እታ ላም ሓረስታይ ወልደ ገሪማ ገረዝጊሄር ካሕሳይ ይገልጽ። እታ ሰለስተ ማናቱ ዝተበኮረት ላም ዓራዶ ዝዓይነታ ኮይና፣ ምልኦኣ ገዚፍ ስለ ዝነበረ ክልተ ክትወልድ ትጽቢት ከም ዝነበሮም፣ እንተኾነ ግን ሰለስተ ማናቱ ከም ዝወለደትን ኣብታ ኣከባቢ ኣዝዩ ኣገራሚ ፍጻመ ኮይኑ ከም ዘሎን ሓረስታይ ወልደ ገሪማ ሓቢሩ። ጥዕና እታ ላም ኮነ ምራኾታ ኣብ ጽቡቕ ኩነታት ከም ዘሎ ጠቒሱ ድማ፣ ምስ በዓልቲ ቤቱ ኣብ ጽዑቕ ክንክን ተጸሚዶም ምህላዎም ገሊጹ። ነዚ ብርቂ ክስተት እዚ ብዝምልከት ሓኪም እንስሳ ኣብ ንኡስ ዞባ ሰንዓፈ ወይዘሮ ኣስቴር ኪዳነ ኣብ ዝሃበቶ ሓበሬታ፣ እቲ ተርእዮ ሳሕቲ ከም ዘጋጥም ጠቒሳ፣ ብደረጃ ንኡስ ዞባ ናይ ፈለማ ከም ዝኾነ ኣብሪሃ። ከብቲ ሓደ እንተበዝሐ ድማ ክልተ ማናቱ ከም ዝወልዳ፣ ሰለስተ ማናቱ ግን ብርቂ ከም ዝኾነ ክኢላታት ይሕብሩ። እዚ ድምጺ ሓፋሽ ኤርትራ እዩ። ኢራን ወተሃደራዊ ዓቕሚ ሊባኖስ ንምድንፋዕ ደገፍ ክትገብር ድልውቲ ከም ዘላ ሓቢራ። ኢራን ነዚ ዝገለጸት ኣብ ሊባኖስ ናይ ስራሕ ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ ትማሊ 12 ጥሪ ምስ ሰብ መዚ እታ ሃገር ኣብ ዝገበሮ ርክብ እዩ። ትሕዝቶ ናይቲ ወተሃደራዊ ሓገዝ እኳ እንተዘይተገልጸ፣ ሃገሩ ኣድላዪ ዘበለ ደገፍ ከም እትገብር ሚኒስተር ጃቫድ ዛሪፍ ኣብ ዝርዝር ከይኣተወ ኣፍሊጡ ኣሎ። መንግስቲ ሊባኖስ ብወገኑ፣ እቲ ሓገዝ ዘይቅድመ ኩነታዊ እንተኾይኑ፣ ሃገሩ ብሓጎስ ከም እትቕበሎ ብምሕባር ንተበግሶ ኢራን ሞጊሱ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ሊባኖስ ኣብ ዝሓለፈ ወርሒ ጥሪ ሓድሽ መንግስቲ ድሕሪ ምምስራታ፣ ኣብታ ሃገር ዝበጽሕ ዘሎ ናይ ፈለማ ኢራናዊ በዓል ስልጣን እዩ። እዚ ከምዚ ኢሉ እንከሎ፣ ኢራን ንሊባኖስ ክትገብሮ ወጢና ዘላ ወተሃደራዊ ደገፍ፣ ኣብ መንጎ እስራኤልን ምንቅስቓስ ሕዝቡላሕን ንዝጸንሐ ወጥሪ መሊሱ ከጋድዶ ከም ዝኽእል ተንተንቲ ፖለቲካ ይእምቱ። ብዘይካዚ፣ እቲ ውጥን ኣብ መንጎ ኢራንን እስራኤልን ንዘሎ ፖለቲካውን ወተሃደራውን ዘይምቅዳው ከየዕርጎ ተሰጊኡ ኣሎ። ብሰንኪ ባህርያውን ሰብ ሰርሖን ጸገማት ሓደ ሲሶ ካብ ዓሌታት ሓሳኹ ሓደጋ ምጽናት ኣንጸላልይዎም ከም ዘሎ ሓድሽ ኣከባብያዊ መጽናዕቲ ሓቢሩ። ብመሰረቲ ኣብ ኣውስትራልያ ዝተኻየደ መጽናዕቲ፣ ቁጽሪ ሓሳኹ ዓመታዊ ብገምጋም ብ2.5 ሚእታዊት ይጎድል ከም ዘሎ ተፈሊጡ። ኣብ ዝሓለፈ 30 ዓመታት ኣብ ኤውሮጳ ጥራይ ቁጽሪ ዝነፍሩ ሓሳኹ ብ80 ሚእታዊት ከም ዝነከየ፣ ከም ሳዕቤኑ ድማ ቁጽሪ ናይተን ሓሳኹ ዝምገባ ኣዕዋፍ ብ400 ሚልዮን ከም ዝጎደለ እቲ መጽናዕቲ ገሊጹ። እዚ ክስተት እዚ ኣብ ውሽጢ 252 ሚልዮን ዓመታት ኣብ እንስሳታት ካብ ዝተራእየ ሓደጋ ምጽናት እቲ ዝዓበየ ምዃኑ ተጠቒሱ ኣሎ። ጠንቂ እቲ ሓደገኛ ተርእዮ ኣብ ሕርሻ ዝግበር ጸረ ባልዕ ከምኡውን ዘመናዊ ድኹዒ ምዃኑ ዝጠቐሱ ነቲ መጽናዕቲ ዘካየዱ ክኢላታት፣ ክሊማዊ ለውጢ እውን ኣሉታዊ ሳዕቤናት ከም ዘለዎ ኣረዲኦም። ኣብ ሓሳኹ ጥራይ ዘይኮነ፣ ኣብ ልዕሊ ሓያሎ ካልኦት እንስሳታት እውን ተመሳሳሊ ስግኣት ኣንጸላልዩ ምህላዉ ጸብጻባት ኣከባቢ ይጠቕሱ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ደቀምሓረ ወፍሪ ምልላይ ሓበላ ዓይኒ ይካየድ ኣሎ። ማእከል ትምህርትን ዳህሳስን ንተምሃሮ ስልጠና ሂቡ። ኣብ ንኡስ ዞባ ሰንዓፈ ኣብ ሕፍስ ዝተባህለት ዓዲ ላም ሰለስተ ማናቱ ወሊዳ። ኢራን ዓቕሚ ሊባኖስ ንምድንፋዕ ወተሃደራዊ ደገፍ ክትገብር ድልውነታ ገሊጻ። ሓደ ሲሶ ካብ ዓሌታት ሓሳኹ ሓደጋ ምጽናት ኣንጸላልይዎም ከም ዘሎ ተገሊጹ። ዜና ኣብዚ ይፍጸም።